سلام تخاتلتنا إذا channel كما يتخونوا تبوك تكونوا ناي وتر تمنيتنا يو لومون كم وترو نخل عالم فتشنا عنا زقدسو كن مهار اللومن كم فلطو من زلنا مس حزبنا مس حجرنا مس كبابينا قطعون تزاواري صلوا زلوم من البات أبير ترى يكونس أب كل عالم زلنا خاص لزغنا نخلنا صلوا كلهم زخل زبالكم زينة تحزلكم قريبا لهم أبزو بانا دما بزو مقصقاسات يزقبر زلو بكل من قدي تم حيالات ابن حدهم زفاتت وزلو زفترو زلو بنايس تايهم دبلوماسيهم بقطبايهم بقولو نابوت حدرا وحيلهم خيز غلينا هنري لايك مقبار سبورت مقبار الناس channel دقف مهاب سقول فيديوهات نقبره كله يوتيوب تقبلوا ولا نتو حدن يذهبنا خي مثلكم بزو نقرات تطوي بالويم سلازي سبورت انت قبركم ناس channel نتقتل العلا قدا سنة علو نابلكو نايلو مارستي بزياك جمريه من البعت تتنشن ساب عالم بكل من قد كم زلوك تفلتنا من تعال in the following way. And we have all of these tensions. And I view the situation in the following way. The world has changed a great deal in recent years, and this is one of the reasons why there is a lot of global tension. For 2 centuries, the Western countries governed the world, or they thought they did. The European imperial powers dominated much of Africa and Asia after 1800. And the United States dominated much of the world economic and political scene after 1945, at the end of the Second World War. Between 1945 and 1991, there was a competition between the United States and the Soviet Union called the Cold War. But when the Soviet Union بروفيسور جيفري ساخس حدا كابتن فافوريت نايزي channel مخانون بعلم درجة ما لعل كبر زوهابيو كاب كله انتاي تصبوناي بروفيسور جيفري ولاون أمريكا وانتقونه ولاون نمعربوا على تحساس بازلو انتقونه تاريخ نبزحات هجرات زنببيو اجي أزيز بحتر زبالة ما أز حجي أمريكا بس حتى زلا كابي كم زمزي نزنا جرزي بروفيسور جيفري ساخس رايدي كونه مرحتنا يرتراب بزح زي زبالو يجن أنجل ناتو تصبق أنجليز حز أبز كناتات نز حجي زلو كناتات دما تصبق مردات يزد سلازي أوروبا أمريكا زأخلهم جزيا محديرهم يوم حجي جن كم تقدم هاي كونن زلو نساتهم كم تقدم كونن لهم ليتم معلتني يقولون يسعرون كم زلو علم جن كم تنسوم زلي وزي كونس كم تكون الناس زلو ياخد كون زلوها that's why دما أبوليتيكا أب كتبا أب كالو صلواتات زجبر زلو أكيدا أنا أمريكا أكيدا أنا أوروبا أب زوانزي نزوانزي زبكة أتحساسبا نزوان زبكة مرحلة يري اللون وتصير ناتو دما أبي حقواف سلز فترة إذا حجز لنا كل عينات بوليتيكاون وتهدراون نوتي أقاتي ملو باي ذا واي بس خلنا زارب كلنا مهندس ساعات أب كبابي بحرنا إيرترا ويونا بتينترناشنال ووترز بال حدا عبنا عد إنجليز تانكر نداد زملة بحوت تهاري ملو أبي إكس ناتي بوست جريانيري
እሱ ዝገብሮ ዘሎ ብከላ ካላርስቲ እዩ እቲ ብከላ ግን ናብዚ ንግደፎ ብከላ ሎሚ ብየማን ፀጋምኒ ዝብከል ዘሎ እንታይ ኸ ክንገብር ንኽእል ንሑቲ መን ከስምዖም ዝኽእል ኣሜሪካን ዩኬይን ዘስምዑ ወደ ኤርትራ ተስምዖ ኮይና በቲ ኮይኑ በቲ እቲ ኩነታት ንዓና ኣብ ዙርያና ኣብ ፅልዋ እዩ ዘሎ ሕጂ ድማ ኣብ ዝሓለፈ ክልተ ግዜ እስራኤል ብርቱዕ ዝኾነ ደብዳብ ጌራ ነይራ ኣብቲ ወደብ ናይ የመን ሑደይዳ ትበሃል ኣብኡ ዝግበር ዝነበረ ብከላ ናይ ኣየር እውን ናይ ኤርትራ እውን ፀልዋ እዩ ግን ብብከላ ኢልካ ሕጂ ኢትካ ትእትወሉ ይኮነን በቲ ኮይኑ በቲ እቲ ኩነታት ክሳብ ክንደይ ይቀያየር ከም ዘሎን እቲ መስርሕ ድማ ንኣፍሪካ ብኸመይ ይፀልዋ ከም ዘሎን ብፍላይ ድማ ቀርኒ ኣፍሪካ ኣብቲ ዝዓበየ ቴንሽን ዘለዎ ቦታ ኢና ዘለና ኤርትራ ኣብቲ ዝዓበየ ቴንሽን ብየማንናን ፀጋምናን ናይ ተራ ናይ ኢትዮጵያ ናይ ግብፂ ናይ ገለን ጥራይ ዘይኮነ ሱፐር ፓወርስ ዝፋጠጥሉ ዘለዎ መድረክ ኢና ዘለና ልዕሊ ኩሉ ጅቡቲ ጎረቤትና እዩ ዘሎ ኣብኡ ኩሎም እቶም ዓበይቲ ሃገራት ኣለዎ ሳምቲንግ ኣብ ካልእ ተጋጢሙ ኣብቲ ቤዝ ዘለዉ ከንታይ እዮም ክገብሩ ንሓትሕዶም ዊ ዶንት ኖው ስለዚ a lot of risk ዘሎ ኣብቲ ዞባና ናትና aimed for reform and then later separated into 15 states in 1991 rather than the United States saying now we can have peace with Russia and the other successor states. The United States said now we dominate the world. So the US came to view itself as what we call the world's hegemon or the world's dominant power. And this was a kind of arrogance that did not draw on the ancient sages who believed እዚ ንሪኦ ዘለና ኣካይዳ ሓደ ካብቲ ንኣሜሪካ ከውድቓ ዝኸኣለ ወላ እውን እቲ ራሻ ምስ ወደቐትላ ሕጂስ ተረጋጊእና ክንከይድ ኢና ኢልካ ነታ ዝወደቐት ራሻ ሕብረ ሶቪየት ምስ ወደቐት ማለት እዩ ተረጋጊኦም ክኸዱ ይከኣሉ መሊስና ንዓለምና ጨቢጥና ክንሕዛ ኢና ዶሚኔት ክንገብራ ኢና ብጀካና ካልኣይ ንጉስ ካልኣይ ሓይሊ ከምዘይትንስእ ክንገብራ ኢና እታ ኪ ነጥባ ኣብዚ እንታይ እያ ድሕረና ካልእ ሓይሊ ክትንስእ ከምዘይክእል ክንገብራ ኢና ኩሉ እዚ ንብሎ ዘለና ኣብዚ እዋን እዚ ብኸመይ መልክዕ ማኒፌስት ይኸውን ኣሎ ወይ እውን ብኸመይ መልክዕ ይንፀባረቕ ኣሎ ታሪክ ክንፈልጥ ኣለና ንድሕሪት ክምለስ ኣለና ንብል ኣለና በት ራይት ናው እዚ ኩነታት እዚ ብኸመይ ይንፀባረቕ ኣሎ ሓደ ካብቲ ምዕራባዊ ዓለም ንኩሉ ነገር ከምዘይ ተቆፃፀሮ ጉዳይ ናይ ኣፍሪካ ፅንሕ ኢለ ከስማዓኩም እየ ኣብዚኣ ስምዕዋ እስከ I'm really concerned and I was in the same forum last year. The reality is that cybercrime is ንሪኦ ዘለና ማኑዌል ባሮሶ እዚ ቅድሚ ክንደይ ዓመታት ናይ ዩሮፒያን ዩኒዮን ናይቲ ኮሚሽን ፕሬዚደንት ዝነበረ እዩ ኣብ ስዑድ ዓረብ ናይ ሳይበር ሴኩሪቲ ኮንፈረንስ ተኻይዱ ነይሩ እቲ ሪስክ ግን ኣብ ሳይበር ጥራይ ዘይኮነስ ናብ ኩሉ ዝኸደ ምዃኑ ብፍላይ ድማ ኩለን ሃገራት ኣብዚ እዋን እዚ እንታይ ዓይነት ኣተሓሳስባ ክህልወን ኣለዎ ኣብዚ ክሰምዕ ክዛረብ ከለካ ስምዑ Not only cybercrime is increasing because of the development of new tools, including technological tools, but also, to be honest, the geopolitical situation nowadays is more fragmented, more polarized than it was, let's say, 1, 2 or more years ago. We have a big power competition. We have in Europe a war. It's the first time we have a full-scale war after the Second World War in Europe. The situation here in the wider Middle East is እንታይ እዩ ዝብል ዘሎ ብሓፈሻ ሳይበር ሴኩሪቲ እኳ እንተኾነ እቲ ናይ ሴኩሪቲ ፀገም ኣብዚ እዋን እዚ ዘሎ ግን ብቴክኖሎጂ ዝመፅእ እቲ ናይ ቴክኖሎጂ ኣቦቱ እናሃለወ እቲ ቀደም ነቲ ናይ ሳይበር ሴኩሪቲ ሃገራት ተሓባቢረን እውን መፍትሒ ገብራ ነይረን ሎሚ ግን ኣብ ልዕሊ እቲ ኩሉ ዝነበረ ፀገማት ናይ ጂኦፖለቲካ ውድድር ድማ ወስኸሉ ቻይና ምስ ኣሜሪካ ክትተሓበራ ይትደልን እያ ዘላ ምክንያቱ ኣብ ውድድር ስለ ዘለው ራሽያ ምስ ኣሜሪካ ክትተሓበራ ይደልን እያ ዘላ ኤሮጳ ምስ ቻይና ክትተሓበራ ይደልን ዘሎ ነፍሲ ወከፍ ነናቱ ኣብ ትሕቲኡ ዘለዎ ሃገራት ድማ ማእከላይ ምብራቅ ነናቶም ናይ ሴኩሪቲ ስትራቴጂ ክገብሩ እዮም ዝፍትኑ ዘሎ ኣብ ኣፍሪካ ዘለዎ ኣብ ኤሮጳ ዘለዎ ኩሉ ዓለም ወላ እውን እቲ ቀደም ምትሕብባር ዝረአ ዝነበረ ናይቲ ግሎባል ወርልድ ዝበሃል ዝነበረ ሎሚ ጂኦፖለቲካ ዝያዳ ኣገዳስነት ስለ ዘለዎ ሃገራት ድማ ናተን ረብሓ ግላዊ ረብሓ ናተን ወይ እውን ነቲ ናይቲ ዞበአን ረብሓ እምበር ናይ ካልኦት ከየገድሰን ይኽእል እዩ ውፅኢት ናይዚ ድማ ኣብ ኩሉ መዳይ ሓንቲ ሃገር ኣብ ኩሉ መዳይ ሓያል ክንክትከውን እያ ትገደድ ኣብዚ እዋን እዚ ስለምንታይ ብዝኾነ ይኹን ሃጓፍ ተኸፊትካ ነቲ ሃጓፍካ ክምዝምዝዎ ዝኽእሉ ነገራት ኣሎ ወላ እውን ነቲ ኣብ መንጎ ሃገራት ዘሎ ሃጓፍ እቶም ሃገራት ዘይኮኑ ብፍላይ ኣብ ዓውዲ ናይ ሳይበር ክንዛረብ ከለና እቶም ሰረቕቲ ናይ ብኢንተርነት ተጠቂሞም ዝሰርቁን ዝዘምቱን ሰባት መፍተቶም እያ ኣብዚ እዋን እዚ ምክንያቱ ኣብ መንጎ ሃገራት ዘሎ ኮላቦሬሽን እናፈረሰ እናወደቐ ይኸይድ ስለ ዘሎ ነቶም ኣብ መንጎ ነዚ ሃጓፋት እዚ ተጠቂሞም ከጥቅዑ ዝኽእሉ እቲ ዝበለፀ ኣጋጣሚ እዩ ልዕሊ ኩሉ ግን ምዕራባውያን ሃገራት እቲ ኩነታት ኣብ ወታደራዊ ጥራይ ኣይኮነን ነውፅእ ኣጋጢሞም ዘሎ ወላ እውን ኣብቲ ናይ ሳይበር ዓለም ብርቱዕ ዝኾነ ተቃውሞን ብርቱዕ ዝኾነ ብድሆታትን እዩ ዘጋጥሞም ዘሎ ንኣብነት እስራኤል ክንርኢ ከለና ሕጂ እስራኤል ብብዙሕ ወገናት እዩ ተፃቦታት ዝመፃ ዘሎ ንብዙሕ ነገራት ትቆፃፀሮን ሓይሊ ኣለዋ ስለያዊ መርበብ ኣለዋ ቁጠባዊ ሓይሊ ኣለዋ ፖለቲካውን ዲፕሎማስያውን ሓይሊ ኣለዋ ክትብል ትኽእል ኢኻ
ንሳ ክትቋፀሮም ዘይትኽእል ግን ብዙሕ ነገራት ኣለዉ ንኣብነት ኣብ ሳይበር ዝመፅእ መጥቃዕትታት ኩሉ ሰበብ ብወገኑ ንእስራኤል ንምህራም ብዙሕ ውሳኔታት እዩ ዝወስድ እዚ ማለት ድማ ሃገራት እስላም ኢራን ወይ ኢራቅ ወይ ሊባኖስ ዝገብሩ ኣይኮኑን ካልኦት ሃገራት እስራኤል ትገብሮ ዘላ ሓንቲ ቪድዮ ላ ኣብዚ ሶሻል ሚድያ ትዘውር ነፍሲ ወከፍ ንጎ ምስተንሳኣና ይብሉ ኣንድሩ ቴቲ ገይርዋ ግን ካልኦት ኩሎም ሰባት እውን ደድሕሪኡ ሪያክት እናገብሩ ይገብሩላ ጎትን ሲኢልካ ቡንካ ሰቲኻ ገፅካ ተሓፂብካ ገለመለ ቴሌፎንካ ክፍት ምስ ኣበልካ ኣብ 2 ሰከንድ ኦ ማይ ጋድ እስራኤል ዝብሎም ሰይጣውንቲ እዮም ንኽትብል ኢኻ ትግደድ ኢሉ 2 ሰከንድ እዩ ዝወስደልካ ንእስራኤል ንኽትረግም 2 ሰከንድ ምክንያቱ እንታይ ኢኻ ትርኢ ሓደ ወዲ ቃዛ ርእሱ ዝተቆረፀ ቆልዓ ወይ እውን ክሳዱ ዝተሓረደ ቆልዓ ስድራ ቤት ኣብ ሓደ ዝተደብደቡ ብፍላይ ኤክስ ትጥቀም ድሕሪ ኮንካ ቶም ከይበልካ ክትሓልፍ ንእስራኤል ከይረገምካ ክትከይድ ኣይትኽእልን ኢኻ ምክንያቱ እስራኤል ዝገብርዎ ዘለዎ ግፍዒ ንበይኑ እዩ እቲ ዝገብርዎ ዘለዎ ግፍዒ ቀደም ኣይረኣይን ነይሩ ሎሚ ግን ኩሉ እቲ ዝገብርዎ ዘለዎ ግፍዒ ኣብ ሶሻል ሚድያ እዩ ዝወፅእ ዘሎ ስለ ዝወፅእ ዘሎ ድማ ንእስራኤል ንኽትረግም ነፍሲ ወከፍ ሰብ ሕጂ ሓደ ሰብ ከም ተራ ሰብ ከም ጆርጆ እንድሕር ኮይኑ ክላ እስራኤል ዝቦም ድርጉማት ዓለት ኢልካ ኢኻ ትሓልፍ ቪድዮ እውን ክትገብር ትኽእል ካልኦት ናይ ሳይበር ክኢላታት ግን ነቲ እስራኤል ትገብሮ ዘላ ብተደጋጋሚ ስለ ዝስምዖም ዘሎ እንታይ እዮም ዝገብሩ ዘሎ ስጉምቲ ይወስዱ ብግሎም ነዞም ብግሊ ዝወስዱ ዘሎ መን ይቆፃፀሮ እዚ ነቲ ናይ ሴኪሪቲ ኣፓራተስ ናይ እስራኤል ብዙሕ ቻሌንጅ ዘጋጥሞ ዘሎ ናይ ኣሜሪካ ብተመሳሳሊ ኣሜሪካ ትሕግዝ ስለ ዘላ ናይ ኤውሮፓ ትሕግዝ ስለ ዘላ ኩሉ ነገር ንኣብነት ፑቲን ዚ ብኢንተርናሽናል ሎው ክትሪኦ ከለካ እንታይ ገይሩ ለይ ዝበሃል ዓለም ለኻዊ ሓንቲ ሃገር ወሪሩ ሒዙ ኣሎ እቲ ምዕራባዊ ሚድያ ብከምዚ ክሸጦ ኽኢሉ ስለምንታይ ዳይ ብዙሕ ደገፍ ንፑቲን ዝወሃበ ዘሎ ምክንያቱ ኪኖት ሚድያ ውሽጢ ኣትዩ ታሪክ ከንብብ ዝኽእል መንእሰይ በቂሉ ስለ ዘሎ እዚ ከዓ በዓል ፕሮፌሰር ጀፈሪ ሳክስ ካልኦት ዓበይቲ ፕሮፌሰራት ከም በዓል ሜርሻይመር ካልኦት ፈላጣት ናይዚ ጉዳይ እዚ ኩናት እዚ ፑቲን ከም ዘይጀመሮ ኣሜሪካ ኔቶን ቆስቂሶም ኣብ ኣፍንጩ መፅኦም ነዚ ኩናት ከም ዝጅምር ከም ዝገበርዎ ብተደጋጋሚ ተዛሪቦም ስለዚ ዳትስ ዋይ እቲ ህዝቢ መን እዩ ዝብድል ዘሎ መን እዩ ክዕምፅ ፍትን ዘሎ መን እዩ ነቲ ሕግታት ዝጥሕስ ዘሎ ስለ ዝፈልጥ ዘሎ ትክክለኛ ወላ ግላዊ ስጉምቲ እናወሰደ እዩ ዝሰርሕ ዘሎ እዚ ከዓ ነቲ ሴኪሪቲ ናይ ሃገራት ብድሆ ይፈጥረሉ becoming worse and there has been escalation. So to be honest, it's very difficult to separate cybersecurity from global security. And the geopolitical scenario is becoming increasingly difficult. What countries can do and should do is to prepare better for all kinds of cybersecurity threats. Organized crime is of course a threat, but also in terms of country-to-country relations. If you want to be honest, there are also some problems between the geopolitical poles we have today. And speaking of the relations between countries, we've heard that reports of cyber attacks involving agencies from various governments have emerged one after another in recent years. So do you think countries can really cooperate and collaborate in the way you just called for? No. And how do you see the competition for... So exactly زي أنا راتنا بكم تعلقون دليل أنا أكون دايلو ولا وين تسقطات نهجرات بب وجنن بزح هذا جاي يوردن انتلو بحادة حبابيرن حبراوي العما حبراوي سرح سريها نتشجر كبدهوجن أي دلوات يكونان مغنياتو كابتي زوردن زلو ريسك أمن حدن زلو متفنان زي متمانن نعبي سلز غيزلو الزدما نتعلمنا نابت تخدو زلا مازن نابز حج تخدو زلا نبلو زلنا هذا جنيا مازن نابو نخد كيد قبرلو سازي ናይ ሳይበር ሴኩሪቲ ናይ ኢኮኖሚክ ሴኩሪቲ ናይ ካልእ ኩሉ ነገራት ኣብ ውድድር ኣብ ዘለውሉ እቲ ምትፍናን ኣብዚ ሕጂ ትሪኦ ወላ እውን ንክልቲኦም ከርብሕ ዝኽእል ዝነበረ ኣንፃር ረብሓኻ ምኻድ ኣብዚ ራእይዎ ሕጂ ኤውሮፓ ኣንፃር ረብሑ ይኸይድ ንመን ክጎድእ ካብ ኣነ ዝጉድኦ ዝያዳ ቻይና ክጉድኦ ዝኽእል ይበዝሕ ካብ ኣነ ክጉድኦ ዝኽእል ንላዕሊ ራሽያ ክትጉድኦ ትኽእል ዝብል ኣተሓሳስባ እናነገሰ ስለ ዝኸይድ ዘሎ ኣብዚ ሕጂ ስምዑ These electric vehicles, they've upended the global car industry. The United States is proposing a ban on electric vehicles and connected car tech from China, while the European Union is set to decide today on hiking tariffs. Hungarian Prime Minister Viktor Orban says that could spark an economic Cold War. So, ኤውሮፓዊ ሕብረት ሎሚ ሓደ ኣገዳሲ ውሳነ ከቢዩ እቲ ውሳነ ድማ ነቲ ታሪፍ 37-38% ታሪፍ ኣብቲ ናይ ኤሌክትሪክ ካርስ ናይ ቻይና ናብ ኤውሮፓ ሕብረት ንዝመፃ ክገብር እዩ እዚ ስጉምቲ እዚ ንኤውሮፓ ሕብረት ሂመንታይ ኣለዎ ዓዲ እንዲ ዝኽልክል ዘሎ ኖ እዚ ስጉምቲ እዚ መጀመርያ ንናይ ጀርመን ካር ኢንዱስትሪ ሕቁኡ ዝሰብር ስጉምቲ እዩ ንመጀመርያ ክሰምዑ እዮም ጀርመን እቶም ፖለቲካል ኤሊት ነቲ ኩናት ከስፋሕፍሕ ዝደልይዎ ዘለው ናይ ኣሜሪካ ድምፂ ዘጉልሑ ዘለው ኦኬ ይብል ኣለው ተራ ህዝቢ ተራ ኢኮኖሚ ናይቲ ሃገር ግን በዚ ስጉምቲ እዚ ሕቁኡ ክስበር ምዃኑ ዝነገር ፅንሂ ኢላ ኣብቲ ኢንተርቪው ክትሰምዕዎ ኢኹም ንስማዕ እንታይ እዮም ዝደልዩ ዘለው ኣብዚ ጉዳይ እዚ
እዚ أنصار ربحها نجيوبوليتيكاوي مقرقار نتوددر زيادة كتعود كتبل قطباها أبحدها موتح زبلوت سنة زي هيجي سموه. The European Union says it wants to cut emissions and fast, but its race to decarbonise is now at a crossroads, because while cheaper electric vehicles made in China could speed up the clean transition in the short term, the bloc fears they're also undercutting and endangering European producers. Brussels says Beijing's state subsidies give Chinese automakers شوف براسلس ناتو نفسه زخالة بوليسي زختل زلو بوليسي دما exactly نت أمريكان كندا زختل وزلو G7 تسمامي زقبر ويو G7 زيادة أمريكا تدفع له زلا نتي كار إندستري كمو نتي سولار إنرجي نزنا جرين ناي بحكي زيا حنتي كابزيا فيديو توزوانا قرت له زيا قداي زيا كنديك زيا ون بريزنت ساسي لويتي معربوا عالم حدا قطبوا أجندة خمس خلو نعوس لزرب حنبرنا عالم ناس لزدليا يكونن إذا green revolution زبال وي ونزي climate بلاش له climate ناتك عطلا عالمنا خمسة خينا حنتي قال السويدن قال عنيرا غريتا غاتنبرغ دي قالت بحال حنتي قال كني عم تكلا فيمس جيرو ما بقى بزعبا climate بزح تزارب نيرا أبيها فليتاتهم إسرائيل كلتن عالمنا خط فيها زبل قمتوني هبانيرا لو مجن دمت أنت حمان فيه مخنيات كيناتنا يوكرين كابت زخفة climate أب كندي عمتاتكم بكلو زين خل زنبرنا بكلا أب يوكرين أب إسرائيل نيجي قاطم الله التجرين زبهال بارتي توم نيك تلي زبهالو بفتشم أفو ما يزاربون يمزلو نساتهم توم كندنا يسوارنا يوجن بارتو خينهم سنيا سلزي كل تي جزاهم إلكتريكاي تولعوا قالوا زبهال زنبرة شفت مخانو حلو في حالي فوم بزعبا بلانيت زحزننا يروم تزغون ويناي بلانيت تقداسن ده زنبرم إذن مخاين كاب تشاينا دم تزالوا ويون بزعبا تراسب زحزبنا يروم تزغون إذن مخاين لو بكم يكونن الله حو خين الله واجع سلامتاي أمونكو هجرات زجبر زلوا وددر زفترة زلوا إنفليشن زبابة زفترة زلوا كلها بقمتي تيغا مخاين كبيرة الله زين مكاين تشاينا جن حسوراتي سلازي سب بقط أبات هاسي زلوا حسور ماكينة سرحين سرحوا كخيد مخا بكلازيس أبا مخاين مسي أنا ما الله نزين تقبلهم مسأن إيكوسيستم ناتهم كعري مخالو نو نساتهم نايب بكلام باي ذا واي أوروبا تاكل جمير الله التنا جرين ولا زين بسوا زين إلكتريك كارس ون بكلا لون كل جميرة مالو بكلا زي بلي لأن عينايت زيادة بكلا زلوا of course زين إلكتريك كارس واحدة بكلا زلوا نترى سبب ما زبالة السنين كجرمكم معناته نداد كبوري أبتنا نداد ما نداد خيط كبري لهم بزح تاكس يوم زخفلوها إلكتريك كارس تاكس هيكفلونيهم لازم حسورات بواقع نكزورن بإلكتريك كاب نداد لازم حسر إلكتريك حشاكة كمدما تاكس وعدي خات خفل بقول لي مخسب نيرو أنت قني أنت يمز قبل زلوا نهزب بس اللي دي كونه ربحاز بقى دي كونه نتي جيوبوليتيكا وربحها نتي كومبيتيشن نتو تورا دروز لها نوعكة سلة فتن أنت الربحة أبزوج جسم عوام أتوم كوربوريشنز أبزي كزارب كل وكيلنا أتوم كوربوريشن. Stephen, Germany's car industry is Europe's biggest, right? And the car makers in Germany seem to be fighting these tariffs. You'd think that they might want the tariffs because they've been very slow to introduce electric vehicles in their own fleets. Why is Germany opposed to these? All of this? It seems counterintuitive, Terry, for exactly the reasons that you said. The industry here is having a hard time transitioning to electric, and now along comes this, new start Chinese industry, which is really low priced. The cars are quite good, actually. There's a lot of talk around them, so you would think that they'd be in favor, but they're actually not. And it's not just the car companies; it's labor that's also against it, and it's also the politicians. At least from their statements, everyone is vocally opposed to this. And the reason that they give is because of the fear of a trade war with China, where Germany stands to lose a lot through counter tariffs. اليوم دوتش فيل نايتي براسلس أنفرس لزخونو بوز غفوليا مثلاً كلنا تنا براسلس ناراتيف برد ربحنا جرمن وناي قدسونيو هجي الجرمن تايب له بوليتيكانياتاتهم نايت قطة باكيلاتات نايت كار إندستري كيلاتات كلهم تايب له إذا تعرف تجبر زول نحنا عندك هاسي مغنياتو نحنا إكسبورتناتنا أب تشاينا زليو ووق قديمهم لنا نا تشاينا كمبانيات جن كان ركبنا خلينا أبتيازي زاربا كان ركبنا خلينا تدي اللون كنجزؤهم نخلينا نعم جزينا ونتن كامبانياتنا تشاينا جزينا أبتي وددر كناتو نخلينا دروها ما نجزيهم هلويا تساقم هجي ولا والنيجر من كامبانيات إلكتريك كارز أب تشاينا تفريا بحصور نبزي أوروبا نخشيتها يفكر لنني 30% تاكس بحال ولا ونتن نيجر من كامباني أب تشاينا قينا زفريا زلواي سلازي التكونتات أنصار حزبي قد معجي حرستوت كندي سلام وصل فقيرهم البوليس ناي براسلس أنصار حرستوت سلزغوني له ناي ندادي كبر ناي كالن زغبروا حجي تكار إندستري بجاهم من قسسي حجزنا أيكونن زبلو زلو إتكالي لنا يبلو له
تمنجس انت يقبرالو نو انا يزفلطلكم where is capitalism اب كم كنتات ابيلت capitalism زبا يلن اكم زكبص كله منجس دليتهم يوم زقبرو نخالوت يوم كم زبلنبر منجسي دايركت زقبرو زلو corporations نا جرمن اتن كخسرا زغلا زبالا زلو نو ايندليون تعريف تقبرو زلو معناته تشاينا كم تعريف تقبريا نعنا دما حدغا كوننا يبلولو ግን አይሰማውም ነም ዘለው now amid rising tensions and shifting alliances Turkey finds itself at a crossroads as it grapples with the implications of its Russian-supplied S-400 air defense systems. Russian Foreign Minister Sergei Lavrov's insistence on the legal constraint defense system. እዚ ንሪኦ ዘለና S-400 ወይ ከዓ S-400 ተባሂሉ ዝፍለጥ ሓደ ካብቶም ኣብ ዓለም ገለ ካብቶም ዝበለፁ ኤር ዲፈንስ ሲስተም ተባሂሉ ዝቁፀር እዩ እዚ ኤር ዲፈንስ ሲስተም እዚ ናይ ራሻ እዩ ካብ ራሻ ድማ ውሕዳት ሃገራት እየን ዝገዝኦ እዚ ራሻ ከም መሻርክቲ ትርኢን ስትራቴጂካውያን ሃገራት እየን ዝገዝኦ ትርኩ ግን ኣብ መንጎ ዘላ ሃገር እያ ኣብዚ ሓለፈ 2018 ኣቢላ ቱርኪ ካብ ኣሜሪካ ትፅበየ ዝነበረት F-35 ደገለዶ ኣሜሪካ ስለ ዘይደለየታ ንቱርኪ ሪጀክት ኢላቶም ካብቲ ናይ F-35 ዝበሃል ፕሮግራም ምስ ሰጎግዎም በዓልኩም ትፈልጡ ንስኹም ኢሎም ድማ ንሶም ናብ ራሻ ከይዶም ብ2 ቢልዮን 3 ቢልዮን ነዚ ኤር ዲፈንስ ሲስተም S-400 ዝበሃል ናይ ራሻ ገዚኦም ማለት እዩ ካብ ሽዑ ክሳብ ሕጂ ግን ጂኦፖለቲካ ናይ ዓለምና ብዝቀልጠፈ ስለ ዝኸደ ቱርክ ድማ ኣገዳሲት ሃገርና ኮነ ስለ ዝመፀት ስለምንታይ ድሮናት ተፍርን ብዙሕ ኣፅዋር ተፍርን ወታደራዊ ዓቕሚ ዘለዋ ካብተን ናይ ኔቶ ሃገራት ዝበለፀ ወታደራዊ ዓቕሚ ዘለዋን ተፍርን ሃገር ስለ ዝኾነት ኔቶ ድማ ንቱርኪ ቀደም ደልያ ኣይነበረን ይንዕቃይ ነይሩ ሕጂ ግን ብጣዕሚ ከም ተድልዮ ፈሊጡ ኣሎ ስለዚ ንቱርኪ ኣብቲ ናይ ነፈርቲ ኩናት ክቡዋን ምዃኑን ኣብቲ ፕሮግራማት ኣሜሪካ ከም ዝመለሰታ ሕጂ ከም ውፅኢት ናቱ ነዚ S-400 ዝበሃል ኣሜሪካ ክትወስዶ ትደልላ እዩ ዝበሃል ዘሎ ስለምንታይ ትወስዶ ትደልላ ወሲዳ ንዩክሬን ክትቦ ትደልላ ቱርክ ገዚኣቶ ድሮናት ናይ ቱርክ እውን ኣብ ዩክሬን ይጥቀምሉ ኣለው እዮም ዝበሃል ቱርክ ምስ ራሻ ዝምድና ኣለዋ ድሮናት ናይ ዩክሬን ናይ ቱርክ ግን ተጠውዩ ኤሮጳ ገዚኦሞ ብመንገዲ ናይ ኤሮጳ ብዩክሬን ገይሩ ናብ ራሻ ይሃርም ኣሎ እዩ ስለዚ ብጣዕሚ ሓደገኛ ግዜ እዩ ዘሎ እቲ ሓይልታት ቱርክ ድማ ነቲ ምዕራባዊ ዓለም ገዲፋ ናብ ብሪክስ ክትከይድ እያ ትደሊ ዘላ ናብ ራሻ ናብ ቻይናን ገፃ ክትከይድ ትደልላ በቲ ድማ እቲ ኔቶ ድማ የድልዮም ድዩ ወይ እቲ ምዕራባዊ ዓለም እውን የገድሶም እዩ ስለዚ መንጎ እቲ ኣካይዳ ንሃገራት ክሳዕ ክንደይ ወጥሪ ፈጢሩለን ከም ዘሎ እዚ ነዚ ኣፅዋር እዚ ወሲዳ ክትህብ ትኽእል ድያ ናይ ራሻ ኣፅዋር ወሲዳ ንካልእ ክትህብ ትኽእል ድያ ኣብዚ ኣዛራባ ርእሲ ተኸፊቱ ኣሎ ረይዎም ዘይጅ Russian Foreign Minister Sergei Lavrov's insistence on the legal constraints surrounding these weapons raises questions about Ankara's ability to navigate its defense strategy while seeking rapprochement with the West. As Turkey explores a potential rapprochement with the United States, the implications of its S-400 acquisition, a deal that has long strained relations with NATO. So, after መጀመሪያ ኣሜሪካ ቱርኪ ምስ ነፀገታ ካብቲ ናታ ፕሮግራም ናይ ኣፅዋር ተኸላጢፋ ነዚ ኣፅዋር እዚ ስለ ዝገዘት ድሮ ንቱርኪ ኣብ ምልክት ሕቶ ኢትዮማ ነይሮም እገዳታት ኣውሪዶምላ ነይሮም ኣብ ቁጠባናታት ፀገማት ፈጢሮምላ ነይሮም ክሳብ እዚ ኩናት ናይ ዩክሬን ዝጅምር ቱርኪ ብኣሜሪካ ብሕማቕ ዓይኒ እዮም ዝጥምትዋ ነይሮም እንተኾነ ኩናት ናይ ዩክሬን ንኩሉ እቲ ጂኦፖለቲካ ስለ ዝቐየሮ ራሻ እዚኣ ስለ ዝሓየለት ንራሻ ኮንቴይን ምግባር ድማ ኣዝዩ ከቢድ ስለ ዝኾነ ቱርኪ ድማ ልዑል ኣገዳስነት ዘለዋ ሃገር ነቲ ብላክሲ መቆፃፀሪ እውን ስለ ዝኾነት ንቱርኪ ከቕርብዋ ናብ ኣሜሪካ ከተቕርባ ብዙሕ ፃዕርታት እያ ትገብር ዘላ እዚ ኣብዚ እዋን እዚ ግን ኢቨን ኣፅዋራት ናይ ናታ እውን ወሲዳ ትጥቀም ስለ ዘላ ብፍላይ ናይ ኤር ዲፈንስ ሲስተም ዓብዪ ሽግር ኣጋጢሙ ስለ ዘላ ብዩክሬን ምናልባት ነዚ S-400 ዝበሃል ንዑ ወሲዳ ናብ ኔዮ ክትወስድዎ ወይ እውን ቀዲሖም ክሰርሕዎ እውን ይሓስብ ኣለው ብዙሕ ሽግራት እዩ ብዙሕ ኩነታት እዩ ዘሎ long strained relations with NATO allies are coming into sharper focus. Reportedly, Turkey in the F-35 fighter program, a project from which it was expelled in exchange for reinstatement in the F-35 fighter program, a project from which it was expelled in 2019 after acquiring the Russian system. እዚ F-35 ዝበሃል ቱርክ ነዚአን ነፈርቲ እዚአን ክትገዝእ ንነዊሓ ፅዒራ ነይራ ከም ኣካል ናይ ኔቶ ኮይና ካብ ኣሜሪካ ክትገዘን እንተኾነ ስለ ደየፍቀዱለን ነዘን ነፈርቲ ክሸጡልካ ተኮይኖም ኣሜሪካ ኩሉ እቲ ንሳቶም ዝደልይዎ ሲስተማት ክትክል ኣለካ ስለዚ ነቲ መንግስቲ ሙሉእ ብሙሉእ ናብ ኣሜሪካ ዝተፀግዐ ክኸውን ክኽእል ኣሎ እንተዘየላ ሂቡን እዮም ናይ ቱርክ ድማ ከምቲ ንሶም ዝደልይዎ ይኸይድ ስለ ዘይነበረ ሚእቲ ከምኦም ስለ ዘይኮነ ነዚ ፕሮግራም እዚ ነዘን ነፈርቲ እዚአን ክሸጡሉ ይደልዩ ነይሮም እዚ ግን ኣብዚ ኩነታት ዝተቐይሩ
I think انتس F16 يبون بالله مثلا نزن F35 تزيهبوا جن بتقين بات تركي أبزنا نيتو مستفح نتن سويدن فنلند عم تاو كل كيلو سلزنا برا نكو من وين تروح الرايك بل تقينه تا قبروا لهم أمريكا قال نجر الرايك قبروا لهم لازم كم وتصير نزي F35 كنا بق تشت الكائن إلهم مني رم مثلا كم توسع كان conditions ونير مثلا. However, Lavrov asserted that Turkey cannot make this decision without Russia's consent. The arms contracts contain the end-user certificate paragraph in order to do something. كم زين لنا أسوار كشتول كخلوا هجرات ولا قوة أسوار نسخة خط كملوا يبغون تلو تقبل كانت أسوار نبيت شطون من تبو بزح ديلي زلو زي جاب أوروبا تريخا نبنت جرمن ناي جرمن أسوار تجزي خاينكا بزي فقدنا جرمن نخاله حيل كتبه يفقدني هم زي ديلي سالو كلنا أسوار مشتتات لذي أبزد ما كونديشن له نزي أسوار زي نمن تبو أنت تقبره بزي فقدنا رشا كونه كل نيوزابيلتي وعلم مالتيو نزو على زي جك ساكندي كتقبروا يقولوا نتي أسوارنا يراشا خي بحبو وسيلهم قاد حوا يقولوا دخونو زبل بزح حتات يزلو جن أجين أب كم زح جزء لنا رسولنا جيوبوليتيكا مدرخ بزح نجارات متحاس كم زلو يزفلت بزح نجار نجارات نربحان كوحساب بزح نجار كجبرها كم زغلا بزح من قدك خطلا كم زغلا Like the Patriot missile turned to Russia, culminating in a $2.5 billion deal for the S-400SS. The US response was swift. Turkey faced sanctions under the Countering America's Adversaries through Sanctions Act, Kayatsa, and was ousted from the F-35 program. The first components of the S-400 arrived in Turkey in July 2019, further complicating its standing within NATO. So زين ريوزلنا هذا كفال نايتي عبي تنشن أب عالمنا زلوا يا منقو تركي مصراشا كمان ما مس أمريكا مسنيتون زلوا مالتيو بخميكو داي نابيك خيديو كالا رسيو إذا كم زيلنا هالوين معاد نجارات يكريكم لمي نغسل أتي وعي زلوا زين زي فخمنا بلا زخي زلوا توعي زين هذا ما let's go to Israel. We haven't seen direct retaliation against Iran yet, and that's because Israel is figuring out what to strike. Where to strike? There are a number of potential targets: nuclear, oil, military facilities in Iran. Let's look at them one by one. First, there's Iran's nuclear program. Now, Iran doesn't have a nuclear weapon. It was work in progress. But officially, Tehran stopped developing nukes in the year 2003, or rather, they paused their efforts. That's what they say. But they still have nuclear facilities all over the country. As you can see. هذا كابتي أبي أزارة بارس زلوا أبزوانة زي بزيك العالم زقبوا أرستون انتقونه إسرائيل انتاي كتحرم تخون أب إيران زبليو تحطوناي يكل الرواز وارك تحرم على الوازبل دما عابي طلب النار خبي ويون بزح فوكس النار خبي خيدالو دونالد ترامب وغنو انتايلو لفظ سمعوج. What do you think about Iran? Would you hit Iran? And he goes, as long as they don't hit the nuclear stuff. That's the thing you want to hit, right? I said, I think he's got that one wrong. Isn't that the one you're supposed to hit? I mean, it's the biggest risk we have. Nuclear weapons, the power of nuclear weapons, the power of weaponry. You know, I rebuilt. دونالد ترامب يولغهم يكل روات وار مدبرنا يكل روات وار تفرير لذا لابوتا نسيك الرمزلو ويبلالو لذي أبزنا إسرائيل قداي هتلر زي دونالد ترامب نبعلو عبريسكيو معناته ملو بملو نتنا إسرائيل دليت كمال إسرائيليو كم زي discussions وكذا تجلى ملز باليلن از انتاي بزلو نتنا نيكولار بوتا كهرم الله كم زي قبل جن هجي ادفانتج الله سلامتاي كم زي بزلو هذا بريزنت هيكون زلو بريزنت سلازي يكون زلو نتي بريزنت زلو جو بايدن نتا كمال هاريسن بيلا غيرو كتكو عميخل نتومنا إسرائيل دقف دما ملو دقف نخركب يحجزو يزي أصلت زلغه كم زي مبلدا ينبلن I don't know يقدف يجذبل مرداتا جنيه بلاين دونالد ترامب نجارات أقالي لي زريهم سلازي إيران قدام يتتارجت ناتنا يدو سلازي آمنة أبز حلفة محدرة ناتونا بل إيران بزعو قدا أريدنا يريو نتي سليماني زبال حركة بتم أبيت كوماندرات ناتهم زغة تلون أبتد مرحلات ناي دونالد ترامب كله سلازي دونالد ترامب ني إيران بدعمي برتع بوليس زلويه سلازي جنتاي بلالو نتني كل رابوتا ناتهم يتحرم ده يدسي تقن زقدس بلالو دونالد ترامب أزيد إذا إسرائيل نزجيرات تخينا دعرجيرات مالتيو علمنا نبيك كي تدخل إيران تعينت قبل ما تدخل there's a lot of theories ولا قا إيران نيكول رواز واريا بالله أنت تبالي نسمع يوم منشتي
ملسا the نشوف entire military, jets, everything. I built it, including nuclear, and I hated to build the nuclear, but I got to know firsthand the power of that stuff, and I'll tell you what, we have to be totally prepared. We have to be absolutely prepared. But when they asked him that question, the answer should have been, hit the nuclear first. So تنيكولاراو بوتا كرم الله دونالد ترامب ناتو مغري إسرائيل نيكولاراو بوتا وين كتحرم الله وايز بلزلو very sad تيكاو كما تزغل ramification كحسبوي كلنا يوم أمريكا زيهم روحوا يوم زلوا التزوبا قد أنت أنا شجر كوت قيوم نوع كتحرم قد realistically كأل دخون سكاب زرايو. Iran can make weapons grade nuclear material. It can enrich uranium at some of these sites, and these facilities are in use despite the nuclear pause. Tehran hasn't gone all the way yet, but it keeps nuclear material production on the precipice, so that if anything major happens, it can rapidly complete a nuclear weapon or two. All of Iran's enemies know this. Israel knows it, the US knows it, and everyone else does, which is why Joe Biden said this. An attack on Iran's nuclear sites by Israel? The answer is no. I think there's things that we'll be discussing with the Israelis what they're going to do, but all seven of us agree. Joe Biden said this. So إيران وتهدر نيكولاراوات وارنها تمعبل كالتفات تخيلها مغنياتو دي تكنولوجي سلازلوا ولا ونت perfect زخنا نيكولاراوات وارت ذي معبلت نيكولاراو بومب نخا معبل زخلا تقولو تكنولوجين ترانا غيرنا اللواي ننوي حمتا سلا سرحتلو سلازي انت حركه هرما خوينكا تقالاتيفكا نيكولاراو ويبن كسر تخيلها تبومب كسر تخيلها البومبي تتكويش نبي إسرائيل كحرم كم زخل دما دروت باليستيك ميسايل ناتو برينا لنا لازم ميسايل تزخيديو البومبا وشتو يزلو وورهيد ناتو مالتيو نتو وورهيد بنيكولاراوي وورهيد كتيرو سخلي لازم إيران إسرائيل كم قبر ملسي دعراري ماتا نيكولاراو متكعتون كتقبر تخل تخون زبن كالكوليش وين الله نزز زاربو سبات وين الله كابزيرو تبقيس كاد ما يكونن انتينا نرزا لنا زل على ترزناي اسكاليشن يتبصح يزلو بتبعربا ميديا كدقصص لازدال زلمبر كم ذا عين الدرجة ريسك أب علمنا أب زحلف عامتات ترى أي فلتني مهنياتو نيكولر كينات نمنا نيكولر بوتات مع بلالو جالا بوتا هرو مكتوب لك لغا نيكولر ترى نقرتلو أبتو بوتات تهريبا ممنوع تهريبا من نيكولر رياكتور زولو تهرين كايوسي كم عين جررتها كفتر خل انت عين تسقم كفتر خل nobody knows they know احنا قناين فلطنا أب علمنا كل تجزئة ترى نيكولر تتوكيش أب جابان أب كلا يكون عالم كودا كل أمريكا خدمة تكساتو لذي أتزجرم كفال أبزوانزي التنين كولر I think أنزل هاي كلام سلسترس ويجلا كونغل أشكال على أصوات بوتين نايني كولر راوي أصوار كتكامي يزبل مثلا كعتا كبكلا نا كتكامي كني كلوا خلوا بأوروبا وتوسعي أب كلام الكلمة تمسا سالك كنا تاتر لنا كل زين ريوز لنا دما تدميرنا بيك وسدخل هذا ملكتناتو أبزوانزي البوليتيكا بيوت هدراوي سقوم تتراي محضر سلزليو من البات وجيت ناتو انتي كون كون غل we don't know كن بحفشة زرع على السكات زلوا درجينا بس إحنا زلنا نزوك نتاتزي من كهدو يغل وينتي كجبرو غلو we don't know كن نبكو تباك سكرين. One site is still functional, then Iran will become the world's next nuclear power. That is why Israel probably won't target Iran. But Israel hasn't really been playing by any rules lately. Netanyahu doesn't care about what he hits, as long as it does serious damage. And what will really hurt Iran is going after its pocket. Would you support Israel striking Iran's oil facilities, sir? We're discussing that. I think that would be a little... Anyway. That looks like another Biden blooper. He revealed that Israel is thinking about attacking Iran's oil facilities. Biden said discussions are ongoing. Is the US discussing this internally? Are they... So إسرائيل انتي كتحرم يا زبل أزارة رأسي زلو كتحرم مخانا فلوتيو انتي يا كتحرم زبل لأنه كله ننداد كتحرم كلا أبقى طبعا علم حبس الواق كم زخلي زنقر مغنياتو أقدر سكفالنا نداد ناتا ناب تشاينا يزخي تشاينا عند عرض نداد طويلوا كاب كالك تجزية دروت ناد واقع ندادي واقع ندادي بسن كتي زقبر زلو زربا وسيخي زلو مغنياتو speculations بحال زلابو أجي كم زنا خونا خلو إذا أمريكا كان انتهي بالعلو حنت فيديو كبكم يدهريو ناب كاليك سجري. Mr. President, I urge you to direct your focus to the people of North Carolina. They deserve immediate assistance. Rescue helicopters should be dispatched, resources mobilized, and aid provided without delay. Our military, which is always ready to serve abroad, must also be ready to serve here at home.
Our good countrymen and women are currently left to fend for themselves. So እንታዩ ዝብል ዘሎ ኣብዚ ንሪኦ ዘለና ኮሎኔል ዶግላስ መግሬጎር እዩ ንፕሬዚደንት ናይ ኤርትራ ናይ ኣሜሪካ ይዛረቦ ዘሎ ከምቲ ናይ ኣፅዋርናን ወታደራትናን ናብ ናይ ካልኦት ውግኣት ብመራኸብ ጌርካ ትጅልቦም ኣብ ዓድና ዕንወት ክወርድ ከሎ ግን ንክሕግዙ ስለምንታይ ደይ ትሰዶም ፀጋታት እዚኣ ዘረባ እዚኣ ኣብ ውሽጢ ኣሜሪካ ዓብዪ ዘረባ እያ ፈጢራ ዘላ ምክንያቱ እንታይ እዮም ዝብሉ ዘለዉ ኣሜሪካ ንካልኦት ሃገራት ብዙሕ ገንዘብ ክትብ ብዙሕ ፀጋታት ክትጓየ ከላ ኣብዚ ኖርስ ካሮላይና ዝበሃል ኣጋጢሙ ዘሎ ዕለቕለቕ ኣብ ካልእ ከጋጥም ከሎ እውን ኣሜሪካ ከምኡ ዝድለ ግብረ መልሲ ክትብ ኣይትረአን እያ እዚ ኣሜሪካውያን ተራ ህዝቢ ኣሜሪካ ካብዚ ፖለቲካዊ መርሕነት ናይ ፎሬን ፖሊሲ ናይ ኣሜሪካ ጠቕላላ ረብሓ የብሉን እምበሺ ከማን ክሳራ እዩ ዘለዎ ኣሜሪካ ንኢራን ሃሪማታ ንተራ ኣብ ኣሜሪካ ዝቕመጥ ዘሎ ሰብ ወላ ሓንቲ nothing እንተርፈ ክሳራ ናይቲ ኢንፍሌሽን ብሰንኪቲ ናይ ነዳዲ ዘጋጥም ኢንፍሌሽን ክህልዩ ስለዚ እዚ ኣሜሪካ ትኸዶ ዘላ ንተራ ህዝቢ ረብሓ ከም ዘይብሉ ብተደጋጋሚ ክዛረብዎም ኢኻ ትርኢ ግን መን ክሰምዖም ነቲ ዘረባናቶም ነቲ ገንዘብ ንኢሊጋል ኢሚግራንትስ ወይ እውን ነቶም ዘይሕጋውያን ስደተኛታት እውን ልዕሊ ህዝቢ ከም ዝገብረሎም ኣብ ናይ ኣሜሪካ ብፍላይ ኣብቲ ደገፍ ናይ ዶናልድ ትራምፕ ብዙሕ ግዜ ክዝረብ ኢኻ ትሰምዖ እዚ ነገር እዚ ስለዚ መንግስቲ ናትና ንዓና ገዲፉ ንካልኦት ከረብሕ ዝጓየ ምዃኑ ብጣዕሚ ዝሕዝን እዩ ብምባል ንህዝቢ ኣሜሪካ ነቲ ጉዳይ ናቱ ከስተውዕልን ዘርብሖን ዘየርብሖን ከለሊ ናብቲ ዘርብሖ ድማ ዝያዳ ንክዓስል እዮም ዝፅውዑ ዘለዉ ግን ቀሊል ኣይኮነን እዚ ጉዳይ እዚ ብዝኾነ በቲ ኮይኑ በቲ ሓንቲ ለንቀነ ተጀሚራ ዝነበረት ኣርስቲ መወዳእታ ናታ ክንርኢ With Trump coming back, he has said that he wants to impose between 10 and 20% tariffs on everything. That will, of course, create a lot of disturbances in the global market. For the Europeans, it will cost billions of euros. When you talk about competitiveness, this is a huge challenge for Europe. We have a lot of homework to do. The EU has slapped additional tariffs on Chinese electric vehicles to protect its own struggling industry. But could that backfire? Cecilia Malmström is the former EU Trade Commissioner. Take a listen to what she had to say. I fully understand that lots of car industries in Europe are suffering, and it's clear that China is not playing fair. They are subsidizing their industry, so it's not a fair play. But subsidies generally lead to higher prices, disrupted... ኤውሮጳዊ ሕብረት ሓደ ከቢድ ዝኾነ ውሳነ ይሕሊፍ ኣሎ እዚ ውሳነ እዚ ንነፍሲ ወከፍ ኣብ ኤውሮጳ ዘለኻ sooner or later ኣብ ቀረባ ድያ ኣብ ሓፂር ግዜ ከረኻኽበልካ እዩ ኣስተውዒልካ ክትከታተል ኩነታትካ ድማ ከተስተኻኽል እዩ ይምሕፀነካ ምክንያቱ ኤውሮጳዊ ሕብረት ኣንፃር ቻይና ናይ ንግዲ ኩናት ብልዎ ትሬድ ዎር ጀሚሩ ኣሎ 45% ታሪፍ ዝኾነ ይኹን ናይ ኤሌክትሪክ ካር ናይ ቻይና ናብ ፅርግያ ርየ ይፈልጥን እየ ኣለዋን እየን ዝበሃላ ግን ውሑዳት እየን ኣብ ኤውሮጳ የለዋን ንነፍሲ ወከፍ መኪና ትመፅእ 45% ታሪፍ ገይርዎም ኣሎ ስለዚ ቲት ፎርታት ዝበሃል ኣሎ ብዚ ቻይና ኤውሮጳ ሕብረት ከምኡ ገይሩ ቻይና ድማ ከምኡ ክገብር እዩ ኤውሮጳ ኸ እንታይ እዩ ዝሰድድ ናብ ቻይና እንድሕር ኢልኩም ከናይ ብሓቂ ዘገርም ከም በዓል ናይ ሓሰማ ስጋ ከም በዓል ናይ ሕርሻ ንብረት እዩ ዝሰድድ እዚ ምዕቡል ኤውሮጳ ቴክኖሎጂን ገለ ምሂዙ ዝበሃል ቴክኖሎጂ ናብ ቻይና ክሰድድ ዓቕሚ የብሉን መግቢ ጥራይ ናይ ሕርሻ ነገራት ወይ ዋይን ካብ ቻይና ማለት ካብ ፈረንሳ ድማ ዋይን ገለገለ ይሰድድ ከምኡታት እውን ካብ ካልኦት ስለዚ ነዞም ንብረታት እዚኣቶም ድማ ቻይና ኦልሬዲ ሌበል ገይራቶም ኣላ ስለምንታይ ብሳውት ኣፍሪካ ትነግድ ተላ እቲ ዋይን ካብ ሳውት ኣፍሪካ ወይ ካብ ካልእ ዓለም ከተምፅኦ ስለትኽእል ንናይ ኤውሮጳ ክሓፅርዎ እዮም ማዕረትሶም ክሓፅርዎም ዝፍትኑ ዘለዉ እሳቶም ድማ ክሓፅርዎም እዮም እዚኣ ኤውሮጳ ሕብረት ወሲንዋ ዘሎ ድማ ኣብዚ ሓፂር ግዜ ቀንዲ ንኤውሮጳ እያ ክትሃርማ ብመሰረቱ ድማ ንጀርመን እያ ክትሃርም ጀርመን ኣብዚ ድምፂ እዚ ነፂጎም እዮም ነዚ እማመ እዚ ነዚ ታሪፍ እዚ እታ ዝዓበየት ቁጠባ ናይ ኤውሮጳ ሕብረት ጀርመን ነፂጋትካ ኣይተቐበለቶን ግን ፈረንሳ ኣንፃራ ጠጠው ስለ ዝበለት ካልኦት ሃገራት ከባቢ 10 ዝኾነ ሃገራት ድማ ድምፀን ዓቂበን ድምፂ ክባ ኣይደለያን ስለምቲ ምክንያቱ እዚ ጉዳይ እዚ ስጉምቲ እዚ ፖለቲካዊ ጉዳይ ከም ዝነበረ ንቁጠባ ዘይኮነስ ፖለቲካዊ ኣጀንዳ ከም ዝነበረ በዚኻ ትፈልጥ ግን ኣንፃሩ ክትዛረብ ድማ ኤውሮጳ ኣብዚ እዋን እዚ ፍርህ ስለ ዘሎ እዩ value chains and to counter tariffs as well and we know that China has threatened to put on tariffs on milk and dairy products and maybe some other products later so it risks to escalate So China ድማ ግብረ መልሲ ቲት ፎር ታት ዝበሃል እንታይ ክትገብር እያ China opens anti-subsidy probe into EU direct imports ናይ ፀባ ናይ ቺዝ ድዩ ገለመለ ናይ ፀባ ውፅኢት ከምኡታት ብዙሕ እዮም ሰዱ ንቻይና ኤውሮጳውያን ስለዚ ነቲ ናቶም ድማሳ ቸክ ክትገብረ ጀሚራ ኣላ መንግስቲ እንታይ ዓይነት ድጎማ ይገብረሎም ነቶም ሓረስቶት ኣብ ኤውሮጳ ዘለዉ ሓረስቶት ድማ ድጎማ ይግበረሎም እዩ
ስለዚ ንዑ ረኺባ ድማ ሶሪ እዚ እውን ክመፅእ ኣይክእልኒ ብምባል ብሎክ ክትገብረያ ምክንያቱ ቻይና ምስ ብዙሓት ናይ ላቲን ኣሜሪካ ናይ ኣፍሪካ ካልኦት ሃገራት ቱርኪ ዝኣመሰላ ብዙሓት ሕርሻ ዘለወን ምሰንካ ስለትነግድ እቲ ንግዲ ብካልኦት ጌራ ክትክኦ ትኽእል እያ ነቲ ቁጠባ ናይ ኤሮፓ ድማ ዓብ ፅፍዒት እዩ ክኸውን እዚ እውን ንባዕሉ ስለዚ ኣገይን እዚኣ ስጉምቲ እዚኣ ብጣዕሚ መቃቃሊት እያ ማክሮን ኣብ ካልእ ግዜ ተዛሪብዋ ነይሩ እዩ ነዚኣ Systems that because it's super important to assess fairly the fact that our former model is over. And this is not a question of adjustment. This is not the same world, 2024, 2025. And on top of that, we are making the same mistakes on top of the key elements I mentioned. We are over-regulating and under-investing. So just if in the 2 to 3 ማክሮን ናይ ኤሮፓ ዝኩሉ ሃብትን ምዕባለን ዘምፃልና ሞዴል ናይ ቁጠባ ወዲዩ ኣብቅዒ እዩ ክምለስ እውን ኣይኮነን እሱ ይብል ኣሎ ስለዚ ኤሮፓ ኣብ 2024-25 ድሕሪ ሕጂ ሓድሽ ሂወት እዩ ዝፅበያ ዘሎ እቲ ዝሕዝን ክፋል ግን ኣክንዲ ሓድሽ ኢንቨስትመንት ንገብር ነቲ ሲስተምናትና ተዓራሪና ካምፓኒታትናትና ከም ብሓድሽ ኢንቨንት ክገብሩ ኣብኦም ኢንቨስትመንት ንገብር ሕግታት ጥራይና ነብዝሕ ኢሉ under investment over regulation regulation ማለት ሕግታት ምብዛሕ ማለት ከምዚ ትግበር ንኣብነት ኣብ ዝሓለፈ ናይቲ ኮምፒቲቲቭነስ ናይ ኤሮፓ ሕብረት ንኸትዕቢ ተባሂሉ ሓደ ስፔሻል ልኡኽ ብማሪዮ ድራጊ ጣልያናዊ ፕራይም ሚኒስተር ዝነበረ ዝምራሕ ዝነበረ ውፅኢት ናቱ ክሳብ 800 ቢልዮን ዩሮ ከም ዘድልያ ኤሮፓ ኢንቨስት ጌራ ከተረክብ ነዚ ንኽትገብር ድማ ሕግታት ናታ ኩሉ ክትኣልዮ ከም ዘለዋ ንኣብነት ኣብ አይቲ ኣብዚ ናይ ዲጂታል ኢኮኖሚ ዝበሃል ናይ ዝኾነ ናይ ብኦንላይን ትካል ክትገብር ትኮይንካ 100 ሕግታት ኣለዎ ኤሮፓ ሕብረት ኢሉ ተራ ሰብ ኣብዚ ክዕወት ኣይክእልን እዩ ካምፓኒ መስሪቱ ነቲ ሕግታት ናትኩም ኣማልዩ ክነብር ኣይክእልን እዩ ስለዚ ካብዚ ዓዲ ናብ ካልእ ሃገር ንክኸይድ ኢኹም ትግድድዎ ዘለኹም ብምባል ተሪር ዝኾነ ሓቂ ተዛሪብሎም ነይሩ ሕጂ ድማ ማክሮን እውን ኣብዚ ዲቤት ናይ ብሉምበርግ ድዩ ዋላ ኣብ ገለ ዝገበሮ ንሕና ካብ ጌጋና ንምሃር የለናን ነዚ ተዘይጌርና ድማ ፀገም ክንፈጥር ኢና እናበለ ምስ ቻይና ድማ ሓደ ዓብይ ናይ ንግዲ ውግእ ጀሚሩ ኣሎ ኩሉ እዚ ተደሚሩ ድማ ናበይ ገፁ ክኸይድ እዩ ቀሲልና ሓቢርና ክንሪኦ ኢና ናብ ፅቡቕ ነገር ክኸይድ ከም ዘይክእል ግን ኩሉ ሰብ ይፈልጥ መጀመርያ ኣብይ ኣሕመድ ብጣዕሚ ፈኸራ ጀሚሩ ዘሎ ወይ እውን ናይ ቀደም ዝፈከሮ ብዙሕ ሼር ገብርዎ ኣሎ ኣብዚ እዋን እዚ ማፍረስ የሚፈልጉ ኃይሎች ከእናንተ ጋር በመዋጋት ማፍረስ አሸናፊ እንደማያደርጋቸው ያውቃሉ ለምን ቀምሰው አይተዋቸዋልና ኢትዮጵያን ለማፍረስ ያለው ሙከራና ጥረት ልማቷን ማስተጓጎል ነው። ኢትዮጵያ ከ100 ሚሊዮን በላይ ሕዝብ አላት። እጅግ ውብ የሆነና ሊለማ የሚችል መልክዓ ምድር አላት። እች ሀገር የለማች ኢትዮጵያ ብዙሕ ፖቴንሻል ከም ዘለዋ ዓብይ ተስፋ ዘለዋ ምዃና ነዚ ሰራዊት ናይ ኢትዮጵያ ክስዕር ከፍርስ ንኢትዮጵያ ከፍርስ ነዚ ሰራዊት እዚ ክስዕር ዝፍትን ብፍጹም ከምዘይከኣልን ቅድሚ ሕጂ ተራእይና ኢና ሃገር ድማ ብጣዕሚ እያ ትግስግስ ዘላ እዩ ዝብል ዘሎ ምዕባለ ኣብ ኢትዮጵያ እንታይ ትርጉሙ ግን በዓልኩም ርኢኹም ክትፈርዱ ትኽእሉ ኢኹም ምክንያቱ እንታይ እቲ ክፋል ምዕባለ ናቶም ኣበይ ዘሎ እቲ ምዕባለ ኣብ ኣዲስ ኣበባ እዩ ዘሎ ኣብ ኣዲስ ኣበባ ጥራይ ስለ ዘሎ እምበር እዚኣ ሪፖርት እዚኣ ብክልተ መንገዲ ከርየኩም እየ እንታይ እስከ ኢትዮጵያ ስቱደንትስ ኢንሮልመንት ኣብ ትግራይ ሲ 40% ናይቶም ኤሊጅብል ክምዝገቡ ዝግብኦም ንትምህርቲ ከምዘይ ተመዝገቡ እዩ ዝገልጽ ዘሎ 40% ኣብ ትግራይ ኣብ ኣምሓራ ክንደይ ቤት ትምህርትታት ክንደይ ከተማታት ቤት ትምህርቲ ጠጠው ኢሉ ከም ዘሎ እዩ ዝንገር ዘሎ እዚ ትግራይ ኣብ ሓውሲ ሰላም ዘሎ ኣምሓራ ቡጊ ዘሎ ትግራይ ኣብ ሓውሲ ሰላም ዘሎ 400ዊት ናይ ኢትዮጵያ ሚድያ እዩ ኣነ ከምዚ ንኸጋኑ ዝገብሮ ኣይኮን ናይ ኢትዮጵያ ሚድያ 400ዊት ናይ ቤት ትምህርትታት ክኽፈት ከም ዘይከኣለ ስለዚ እቲ ምዕባለ እቲ ለውጢ ምዃን ተጋሩ ኣይህዝብናን እዮም ንሳቶም በቲ ናቶም ፕላን ዝነበረ ክድሃኹ ኣለዎም ክጭፍጨፉ ኣለዎም ስለ ዝበሉ ከም ኣካል ናይቲ ኣጀንዳ ኮይኑ ከምኡ ይገብርዎም እንተለዉ ካል ኣርስቲ እዩ እንተኾነ ህዝቢ ከዓ ከምዚ ኩነታት ከሎ ምዕባለ ኣለኒ ንቕድሚት ይኸይድ ኣለኹ ኢልካ ክትዛረብ ኣይ ቲንክ ብናተይ መረዳእታ ክሪኦ ከለኹ ፀርፊ ጥራይ ኮይኑ ይስማዕ ማትቆረጠም መሆኗን ጠንቅቀው ያውቃሉ ዋና ስራቸው ልማት ማደና Conflict has a disproportionate impact on children. A recent report from the United Nations, OCHA, highlighted the dire situation in the Amhara region, where over 4,178 schools have been closed, leaving 4.1 million children out of school.
So أبي فلوي معبالي أبادي سابا زلو بلج زبل زلو كتماتات هنصالو أب تجري 4% نايتهم كما هرز قبون بيت مرتاعات هونالو أبا محرد ما كباب 4 مليون زخونو بيت مرتاع يرخبون على يزبل زلو سلازي معبالي كبلو خاخلو أب كتما بلج زبل سلز رآخا كل نجار معبالي غي مثلا كتبقى ترزلو هزبون هزبيو تمرتي قبو إرترا تانيش هاجر نفسه كف قشادقن بيت مرتي كجمر كل نفسه كفي بيت مرتي زغي سنك حصرتنا باجت ويمسب سنك حصرتنا قلمله أفكرنا بس مران سبز مهار أبقى تراد جن زبخرو له جزية لن زي فلالي قانا قرات أستوعي الكاميرا أي أقدر سنة هلو من البات سوشيال ميديا كمون أبلج لج سبل نقرات بزوحين بس لدي قبر تامن قصابير ترازلو بزوح نقر زي قبر زولو كما سلغلي كبيدي دما كمو بحف شاقن تنكا خمزة الليو تقمي خازلو هانت فيديو بزيازر هبقاس كسمعوا بحرينا بتي نايتقراي زولوك سقريه. In Ethiopia, according to official government censuses and projections from international organizations, no other ethnic group has experienced a significant population decline over the past 5 decades as the Amharas. Millions of Amharas are unaccounted for, either intentionally undercounted, victims of structural violence, or compelled to change their ethnicity due to fear or the severe neglect of the region, has made it the poorest among all regions, profoundly affecting fertility and mortality rates. The impact of this decline has brought far-reaching social, political and economic implications. The economic, political and demographic disenfranchisement of the Amhara community began under Abiy as escalated government record 0.3% with a different So انتايس كي أبزي هذا تبتعب أبزي أمالو أنا بحكي زقرميو أبشعن شعتميتين 84 كرت مصلحتنا هزب استقبريم وسيدهم أب 84 أورومو 29% بحادة برسنت ناي هزب إثيوبيا كم زنبرة أم حراجن 28 3 كم زنبرة سلازي أزيوم تقاطع كم زنبرو دحر 10 عامات أبستقبر مصلحتكن أورومو 35% كون كله أم حراجن 25 9 خوينو يبلالو كما يجي راب حتى أب 10 عامات اتحاد هزبي بقطر ببرسنتج أنا بدلنا زي بقطر يكونن كما يجيرك ساعة كنز disparity أبصرت عمد كقاط مخل تزجرم كفال حجريو ناقص لك خيط كله 28.3% with a difference of 0.8% or 332,414 people. The 1994 census, the first conducted under the TPLF-led government, the Oromo population had risen. So نابكل تشحن سلستن نابكل تشحن شو عتن خيط كله تي هزب دما تجاب ريو أورومان اللي على جوتو 36 شو عتك هون كله أم حراجن كابسرا حمشن بتشعته نتحت جوتو يوردالو سلازي كل تيو تقاطع زنبرة بسمانين 4 انتاي سلازا قاطمي وكند زقاب كقاطم كيلو أم حارو مولات سلازا قارص وديو just you need to think about this ملزين عون تناي تقرأ اللي تنفلويت اللي قبل على حزب محران اللي تا محران كم زلون فلوتيو بزوج زيهم كم زبلو بريزنت سياسهم تدقق قام قاليت ويو يسقطونهم ينعقونهم يداخمونهم زبل من تاريخ كم زلون ورايل كانت حزب محران نكوحد استقبر تاكتيك دك هون خل استفل عليه تيوريس يوم زبول أبزي بحفشاجن بتي أتعازح حمق أتعازح سلز رغبديجن هذا حزبي تقاطع زنبرة أمه خاد حريو نكلت حزب بمعرض صلوا عجاتات راينيرو فلو يوقع قبل الحزب محرات رايز ورده جنوسايد أنا بروي قاله لذي intentional ورايل كان قاله كفالنا حبرت سبنا يا محرا نبكاله بوتا سلز جبر كايدي دخون سلمنتاي كندزي ودقات كقاطم كيلو it's a very very strange thing أورومو زلع على عبلالنا خونا خيرو إتعم حراجن نتحت جزء زخيزلو نعي قريب to 35%, while the Amhara population had decreased to 25.9%. The population difference between the two groups then surged to 5 million. In the 2007 census, the Oromo population accounted for 13.4% from 1984 to 2000. ناب 2024 كيت كلها تأورومو ناب 24% ناب 34% ببرسنتج كالو هزب سلازة عبيه كتبل تغليقة جن أم حرادما مليسو نتحت جزء خيط لدي تجابتما I don't know this is very strange جن إتي إزبا أم حرا قبل اليوم استجابره كونتات استفل عليه من قد كتقصوا خلو نيب حكي بزح جسد كم استخايد اللومن ورايل كابولوتيكاوي كابولوتيكان كابقطبان إثيوبيا نخو نسألو دحريت نخو طرفو كم استجابرن وتسيد ناتو دما زين رياض لنا زين رياض لنا من قدي كاب أديس أبا أنا من قدام حراز خيد عطي يوم خمسلو مانياتو أبي سراويت سلزو تزلو نتبوتات كله كم زعطون أب تبوتات دما استفل عليه كتماتات كم سقاط زري وزلو غميو فانو أبزخا حنت كتمات قوتا سيرنا يلون كا ميديا
ይህ እንግዲህ እንደምትመለከቱት ፍኖተ ሰላም በጠዋት በሌሊት ተቆጣጥሮ ፋኖ ከተማውን ሙሉ ለሙሉ እየያዘ ነው። ሙሉ ለሙሉ ማለት ነው ከተማውን ይዞታል። በጣም በሚገርም ሁኔታ በግሩም በሆነ ጀብድ ተሰርቶ ከተማው ተይዟል ማለት ነው። ይህ ነው እንግዲህ ነዚ ቦታ እዚ ድማ ፍኖተ ሰላም ዝበሃል ከተማ እዩ ለይቲ ፋኖ ሒዝዎ ከም ዝሓደረ ግን ፋኖ ከም ዝትርእይዎም ዘለኹም ቦርሶም ሒዞም ብረት ሒዞም ዝኸዱ ሒዞም ካብ ምንታይ እዮም ኮፍ ክብሉ እንታይ እዮም ክበልዑ ምዱብ ሰራዊት ስለ ዘይኮነ ሜቢ ገዲፎሞም ክኸዱ ክእሉ ኮኑ ኣይ ዶንት ኖ እቲ ናይ ፋኖ ቃልሲ ብጣዕሚ ዘየተኣማምን እዩ ብዙሕ ሞመንተም ከም ዘለዎም ኣብዚ እዋን እዚ ፅቡቅ ዝኾነ ገስጋስ ይገብሩ ከም ዘለዉ እንተኾነ ምስቲ ሎጂስቲካዊ ፀገማት ዘለዎም ንክንደይ ከምኡ ኢሎም ክዕወቱ ይኽእሉ እቶም በንጻሩ ፕሮፓጋንዳ ናይ ኣቢ ብዙሕ እዩ ዝዛረብ ዘሎ ኣብዚ ስምዖ መረጋገጥ በኦሮሚያ በኩል ያለው ነገር ያው በተለያየ መንገድ እንደምንሰማው እንደምንረዳው የኢትዮጵያ የጦር አዛዦች እንደሚናገሩትም የኦሮሞ ነጻነት ሰራዊት ጉዳይ በአብዛኛው ወደ መጨረሻው ምዕራፍ እየሄደ መሆኑ በእርግጠኝነት እየተናገሩ ነው። እንግዲህ እያየን ነው። ያ ትልቅ እርምጃ ነው። በአማራ በኩል ክልል ያለው 1 ዓመት ከ2 ወራት የፈጀ ከግጭቱም ጦርነቱ ከመነሳቱም በፊት ቢሆን ዝም ብሎ ሲንከባለሉ የነበሩ ነገሮችም ስላሉ እዛም አካባቢ ላይ በዘላቂነት ችግሩ መፍታት የሚቻልበት ያው ያኔ ሲነጋገሩ መንግስት ሊሰጣቸው ያሰበውን ነገር ዛሬ ላይ ሊሰጣቸው ቢቻል ብኦሮሞ ዝነበረ ምንቅስቃስ በትሕምትሕም ይበሃል እዩ ግን ሓቅነቱ እኳ ፅቡቅ ዝኾነ ሓበሬታ ይረኸብኩ እቲ ናይ ኦሮሞ ምንቅስቃስ ዝነበረ ምስቲ መንግስቲ ናይ ኣቢ ተሰማሚዑ ኣብ ክፋል ናቱ እቲ ቃልሲ ናቱ ጠጠው ኣቢልዎ ከም ዘሎ እዩ ዝንገር ኣምሓሩ ከም ዝብልዎ ግን እቲ ናይ ኦሮሞ ሓይሊ ዝነበረ ምስ ኣቢ ተሰማሚዑን ህዝቢ ኣምሓራ ወይ እውን ንፋኖ ንምጥፋእ ዓጢቁ ከም ዘሎ ይሃርም ከም ዘሎ እዮም ዝዛረቡ ስለዚ መንጎ ሕጂ ተሪፎምና ዘለዎ ዝብለው ዘሎ ናይ ደብረፅዮን ህወሓትን እቲ ናይ ፋኖ ኣምሓራ ዝብልዎ ዘለውን እዩ ስለዚ ኣብ ልዕሊ ኣምሓራ ኣብ ልዕሊ ፋኖ ብርቱዕ መጥቃዕቲ ክንገብር ኢና ኢሎም ዓብዪ ናይ ሚድያ ፕሮፓጋንዳ ጀሚሮም ኣለው ግን ንፋኖ ከጥፉ እንተደልዩ ወይ እውን ገለ ናቶም ጉዳይ እዩ ኣብኡ ኣይማእተናን ናብ ኤርትራ ገጾም ስለ ዝመፁ ጥራይ እዮም ኣብዚ ስምዕዎም ሕጂ አቅጣጫችን ይሄ ነው። ስለዚህ ምዕራቦች እንደው ሪስፖንሲብል ኮስተር ያለ እንዳይሄድ ስጋት አላቸው ምዕራብ ሀገራት አሜሪካን ጨምሮ። ነገር ግን ቴስትድ የሆነ ፎረን ፖሊሲ ስላለ አሁን ደግሞ ይሄ ሪያሊቲ ስላለ ግብጾችም ደግሞ ወደዱ ጠሉ በኢትዮጵያ እንደሚተኩና ኢትዮጵያም ታሪካዊ ባህረ ነጋሽን ታውቃለህ አሉላ ያሉትን መርሳት የለብንም ኢትዮጵያ በደንብ ሂስቶሪካል ክሌም አለን ማረግም እንችላለን። ቀይ ባህር በሙሉ እንትን ነው። ኤርትራ የሚባል ሀገር ደጋግሜ የሚባል ሀገር አልነበርም የለም። እዚ ፕሮፌሰር ይዝበሃል እንታይ ዓይነት ምሁራት እዮም ዘለዋ እዛ ሃገር እዚኣ ናይ ብሓቂ ዘገርም እንታይ ዝብል ዘሎ ግብፂ ናይ ግብፂ ጂኦፖለቲካዊ ስትራቴጂካዊ ኣገዳስነት ብኢትዮጵያ ክትካዩ ምክንያቱ ኢትዮጵያ ተመክሮ ዘሎ ፎሬን ፖሊሲ ዘለዎ ሃገር ስለ ዘሎ ምዕራባውያን ድማ ርጉእ ዝኾነ ነቲ ዞባ ከመሓድር ዝኽእል ሓይሊ እዮም ዝጥሙት ኣሜሪካ ይኹኑ ካልኦት ወፃእተኛታት ስለዚ ኢትዮጵያ ድማ ተመክሮ ናይ ዲፕሎማሲ ኣብቲ ዞባ ስለ ዘለዋ ናይ መርሕነት ክእለት ስለ ዘለዋ ንግብፂ ፈትያ ፀሊያ ንሕና ኢና ክንትካእ ኣብዚ ቦታ እዚ ይብል ኣሎ ቀፂሉ ድማ ከምቲ ንሕና ዝበለና ኣሉላ ድዩ ዋላ ገለ ካልእ ዝበሎ ኣብ ደገ ባሕሪ ብታሪክ ይግባአና እዩ ኤርትራ ዝበሃል ሃገር እውን ኣብ ታሪክ ስለ ዘይነበረ እዩ ዝብል ዘሎ ነዚ እንታይ ትብሎ ዓሻ ጥራይካ ትብሎ ولا حنت خطب لي تخلنيها بعافكم تزخون نيرو كم دريتكم تزخون نيرو قدم حزب ኤርትራ ጠፊ ማህለወይ ምክንያቱ እቲ ንጉስ ስኻትኩም ዓብ ንጉሱ ትብልዎኮ መሬታንጂ ህዝባ መሬታን በር ኤርትራ ህዝባ የድለንን እዩ ዝብል ዝነበረ እዩ ስናዓኹም ንጉስ እዩ ንዓና ግን ሰይጣን እዩ ነይሩ ነቲ ሰይጣን ድማ ህዝቢ ኤርትራ ተቃሊሱ በንቁራ ሊዎ ንዑ ነቲ ድሕሪኡ ዝመፀ ጨካን ስርዓትን ኩሎም በንቁሩ ኣዲስ ኣበባ 4 ኪሎ ከም ዝበፅሐ ከመይ ገይሩ ክዋሓጠሎም ነዚኦም ሲ ኣይ ዶንት ኖ ከመይ ክዋሓጠሎም ናይ ብሓቂ ረሳዕቲ ይኮኑን ግን ምጥምዛዝ ናይ ታሪክ ስለ ዘለዎም ነዚኣቶም ስኢልካ ምሕላፍ ጥራይ ወላ ሓንቲ ዘረባናቶም ሰሚዕካ ገለ ክትብል ኣይትኽእልኒ ኢኻ ካብኦም ዝገዱ ድማ ኣብዚኦም ንኸይድ ሕጂ ኢትዮጵያ ናይ ቁልና ዘሸክፍ ነገር የለን ኢትዮጵያ ሞይትና ኢና ኢትዮጵያ ካብ ኢትዮጵያ ግንፀል ዘለ ሰብ ተልዩ ካሊእ ናይ ባዕሉ ሽግር ዘሎ ካሊእ ትኸዲ ይኽእል ኢትዮጵያ 3000 ዓመት ይሃልዋ 5000 ዓመት ይሃልዋ ትግራይ ዘይሓዘት ኢትዮጵያ ኣይነበረትን ክትህሉ ነው ይኽእል ሕዚ ኣብዚ ንምንታይ ኢና ትኩረት ንገብር ኣብ ልምዓት እንታይ ኢኹም ትሰርሑ ትኽእሉ ኣብ ሰናይ ምሕዳር እንታይ ኢኹም ትሰርሑ ትኽእሉ እንታይ ኢና ንሰርሕ ንኽእል ልዕሊ ኩሉ እዚ ንመንእሰይ ናይ ትግራይ ሃገር እያ ኣካል ናይ ኢትዮጵያ ኣይትኸውን እያ ኢሉ ኣቃሊሱ ከም ድከቱ ከም ሕሱም ዘጥፍኦን ዘርገፎን ካብ ኢትዮጵያ ክንፍለ ፍጹም ኣይንኽእልን ኢና እዩ ዝብሎም ዘሎ ወሬ ጆክ ህዝቢ ክሳዕ ክንደይ ከም ዝተበደለ በዚ ሰብ ኢትዮጵያ ናይ ቁልና እያ
ዘሰክፍ ነገር የለን ኢትዮጵያ ሞይትና አይና ኢትዮጵያ ኢትዮጵያ ግንጸል ዘል ሰው ተልዩ ኻሊ ናይ ዋዕሉ ሽግር ዘሎ ኻሊ ትኸዲ ኢትዮጵያ 3000 ዓመት ያህልዋ 5000 ዓመት ያህልዋ ትግራይ ዝሓዝ ኢትዮጵያ ኣይነበረትን ክትሉ ነው ይፈል ሕዚ ኣብዚ ንምንታይ ኢና ትኩረት ንገብር ኣብ ልምዓት ታም ትሰርሑ ትኽእሉ أوه هذه سلام جمرة بريتوريا خي مسلكم سيشيلز صغروا حسابات نيرهم بلسغنا كاول بومبيوم نسمو لاديوم بزي قدس اوفر زغورو من نغرات نيرهم احنا نقبل نزلنا نا اوروبا مرا امباسادر حزو زمص حساب نيرو بخلت سمون اسمران اتينا بثلاث سمون كتابان اتينا رينا ريجكت غورنا ናይ መጨረሻ ናይ አጉሜ ወገና ተኻይደ ማለት ነው አጉሜ ኣብዝኸድናሉ ሰዓት ጅቡቲ ኣቐድሙ ጅቡቲ ንኸድ ምዃንና ዝገለጸ ናይ ባዕልና ኣመራርሓ እዩ ናይ ወፃእተኛታት ሚድያ ዝገብረሉ ምክንያት ትፈልጥ እየ እዋ ሕዚ ሰላም ናይ መጀመርያ ፕሪቶሪያ خي اليوم عاملين كاخذ كيد هاي تخلني بحكي ناي بحكي زقرم صغروا حسابات نيرهم بلصغنا كاول بومبيوم نسمولا ديوم بزي قدس اوفر زغورو እኔ በማናቸው መመዘኛ ከአሜሪካም ከአውሮፓም ከማንም በላይ ለኢትዮጵያ እጅግ አስፈላጊዋና ወሳኙ ሀገር ኤርትራ ነች። እኔ በማናቸው መመዘኛ ከአሜሪካም ኢትዮጵያ እስካለ ድረስ ኢትዮጵያ በሰላም ትኖራለች ማለት ከንቱና የከንቱ ከንቱ ወይ ጉድ! እንዴት ሰው ሁለት ትመላሳለህ? ሁለት ጊዜ ትናገራለህ? መንገሻ ለሰላም መጎስጎስ ነበረብህ፣ እንደዚህ መናገር አልነበረብህም። እባክህ ለሰላም ጎስጉስ። ሻዕቢያ እስካለ ድረስ ኢትዮጵያ በሰላም ትኖራለች። ፕሬዝዳንት ኢሳያስ ኢሳያስ አፈወርቂ ፕሬዝዳንት ኢሳያስ አፈወርቂ ማለት ውድድርና እንዳቀጸለ እዩ ሓደ ክልተ እንዳበለ ኣብቲ ሓምሻይ ተወዳደ ኣላሚድካ ምቁር ህይወት ከምዘይከድና ጉዕዞ ፍቕሪ ጉዕዞ ተስፋ ፍርቂ ጉዕዞ ተራርፍ ኣይፀሩኒ ንህይወቴ ኣይትኸላልፍ ትርሓፍ ኣብ ደቂቕ ናፋፍቕ እዛ ቪድዮ ስምዕዋ ናይ ብሓቂ እዚኣቶም ኣሕዋትኩም ኢና ክብሉኻ ከለዉ ክትንቀቑ ኣለኩም ኣብ ኣላህለኽ ብዛ ስምዒት ሳመን ተፈጠልጥሊ ስምዒትኸ ብጣዕሚ ደስ ይብል ግን እስቲ ካሊእ ደርፊ ስምዕና ፕሊስ ኣይትእምንዎ ሓደራ ፍስኽ ትእለዎ ቋንቋ ንብዓት ሓርገፅ ልቡ ህይወት እኔ መቐረቱ ሰላሕ ተሓማሚ ነሱ ስውር ይቐንዛ መንፈሱ ኣስሒቑ ሰንብዕ ምስጢረ መጠባያቱ ቃለይ ክዓፅእ ትግርኛ ስድረፍ ካሊእ ካብ ዝርቲ መውፃእ ትግርኛ ካለ ድረፊ ይብላለ ድምፂ ኮነ ዘለኪ መስል ግን በቃ የለ ትርትም የለ ትግርኛ ዲኻ ዘመናዊ ቢት ዲኻ ይፍለጥን ኣሎ እስቲ ሓንቲ ንዕድል ኣጃው ኣይሓወኒ መዓራፉ ኣዲስ ተረጋጊዕ ክድረፊ እዮ ናይ ሄሎ መለስ ኮይናቶም ከ ሙሓት ኣብያቶም ናይ ኤርትራ ስለ ዝኾነ ክትቅፅል እያ ኣብ ዝስምዕዎ
نساخة أنا هي لما لسه كوت اعتدى خوني لها قري فاتم تخيل أوتنا أتشكل مقصة ترى أخي تنفاش سحبة بيلكي قصي كدرك كم تقتل علامك صحدت بقى أي حول معرف بقى أي حولني معرفو عدي سبب حليفو تقعد لاي لبلامي كل حزوة زهقي عايش إذا نفتست كم وطلع زي مدرسة تخلي كتسانحي من تخلي ترقاقت اللي تخلده هو خليه إنما تعرف زي لا أي تبلست حنت أدلها مني بليز ترقاقع أخي دحنا أتأتي لو سمعت لا أي لا راسي جو قتل خالق مالتي ولا دس ولك خالي تدخل دس ملم كان اسمه زي أيتمنوا حد سونا هي لما لس نخيت الدرف يوم أجر قرد فترة زلوا قلنا دحان كلنا جر جزيان دي زلوا أبز خالوها الفي اسكز يسمعوها شعبي أخوينا هنا إزي حزب تقرأي زكايدة زلو حزباو كنات تمزعوه تلو من انتقاري يبلنا أبتما كرة حزب تقرأي تراي أخول أبنت اللونا أو عدون هلاونا تزكايدو كان قداما وياني جميل كساب حجي زفت صمم قال ستات تسعيرو أي فلتن يا ولد هذا نفاسك شعبي أخوينا هنا بالصدق أحواتنا زعنوات تقرأي مساهم استداروا أحواتنا حبيرنا كان هانسا نايقال سمت كلناي تنتو حزب جرمان نسراوت هتلر كساب زموتو تريمون أبحق زقربو حزب إرتراد ما نزيوم كساب بيوت زلو الزخان حزب إرتراد قال زلو خزبل سبيو واو ورا الشيم مان انتهي مخنو بلو من نزيوم أنا بحكي يوم زحفروها دحان next فيديو لاتني نزيا صبغتي ملسخ تكون تخل زيا اسكسمعوا سديدو تبلو ارحبو نزخده تعم في صوت بلو نزتوالده هاجر زي بلغن مويتو يخاطبلو ولا ناخده يلن يزبال كنت زي تولده سلازي دمايو لعل الرب زمن أدفع استعرض فنفناي تاريخ والبابح والنت كوب يلن لومي نتصيرون لمقوت قول يدون داويتون عللين يدوبات مو قربتي سمايوم صميقنا زناب كنمسع الكا مبزع أخاخبنا نقديك قبل الكا نزبلوها كاب زبن حلمي ناب زبن قادي ناتو لنا سريو تمقدريو كله بخا كمزيو تقعدي مريم تيون تنقد دبر سينا بيتي نقاشي تسجد الصحابة مسجدي دبر دامو لكا أبو نمبس ناتي يحخا قرصخا كسكسي هنزبي تريد كافن وانت كزي وعلا تريد يبعدن مربي عندها نندفنا لنا غيرو كربا نات كافتها نقست ناتي هدكن دابا تمال مدرخ مستفترة نخلتينا قهري لباركاي وفيري حرنتك دلي بجدبيت كيركا سهل سعيد كارني مرحبا ليلكا سريع الكادلي أريخيو كمتلو حلم تحمله إذن الأمكاج أم بمعد وقت لله كرن الأمم بعمم كمناتنا اختفله فتلقناي وديت شنكركر مسبله بهر محياخ مأسي مستقلا قلب كابزيو تاريخ تبقام سجمال شلت مهراي مسكرين فلسفة وجله بالكدس ولا أبانات وحيلاتاتن لياون زلوه حيلين زي أفتنا 4 حدن جمجم من نقاف ببت من نقاف ترى كتصوري زي قالوا زت صاريا كوميتيتاتون تسيمن أفت مدرخ نسو لعل 3 ورح زخون توصيل مصراي تغيرو أفت وجله خاب زلو بقحلات بسفيو
ዝተጠርጠሩ ብግልፂ ዝቐረበሉ ታሪክ ተፈጢሩ ካብ ናይቲ ጉጅለ ብርክት ዝበሉ ኣባላት ውሒላታትን ልያውን ዘለዎ ሓይሊ እቲ ባእሲ ኣብ መንጎ ናይ ትግራይ ሓይልታት ዘሎ ዝለዓለ ደረጃ ይበፅሑ ዘሎ I think next step ኣብ ዝቐረባ ግዜ ገለ ስጉምቲ ክንሰምዕ ምዃንና ክትፈልጥ ትክእል ኣለካ እቲ ጽቡቕ ነገር ድማ ክልቲኦም ስለ ተባእሱ መዓት ምስጢራት ይድወፅ ዘሎ ሓደ ኣገዳሲ ምስጢር ኣብዚ 400 ምሩኻት ክባረሩ ከለውስ ንምንታይ ኢኹም ክስደዱ ከለዉ ምስ ሰነዶም ንምንታይ ኢኹም ሽዑ ንሽዑስ ከም ሕወሓት መግለፂ ዝሃብኩም እዚ ራ ሕወሓት ሓበይዋ እንዲ ክስደዱ ከለዎም ፍርቂ ለይቲ 6 ሰዓት እዩ ተሰዲዶም ብሕቡእ ኣውቶቡስ ካብ ፌደራል መንግስቲ ተላኢኸን ናብ መቐለ ከይኣተዋ ተሓቢአን ውዒለን ለይቲ 6 ሰዓት ብሕቢኢተይ ተወሲዶም ከም ተወሰደ ማንም ሰብ ኣይፈልጥን እዚ ዝገበሩ ዝተሓባበሩ ናይ ወታደራዊ መራሕቲ ኣለዉ ዝገበረ ሰብ ባዕሉ ጀነራል ወታደሰ ወዲ ወረደ ተስማዕሚና ጌርና ኢልና ኢሉ ምስ መን ከም ተስማዕምዐ ይንፈልጥን ምስ ዝተደራደረ ኣካል ግን ኣይተዛረበን እዚ ዝተፈለጠሉ ጉዳይ ግን ኣብ ናይ ፕሪቶሪያ ስምዕነት መሰረተ ገይሩ ኣብ ኣፍሪካ ሕብረት ፓነል ኮፍ ኢልካ ክማየጥ ከሎ ክንዲ ዝኣክል ምሩኻት ሰዲድና ኢና ኢሎም ሪፖርት ክገብሩ ከለዉ እዩ ደብረጽዮን ኮይኑ ኣይፈልጥን ኣይኖቶም ከምዚኦም ገይሮም ከምዚ ጀኖሳይድ ተጻሪሎም ወላ ሓንቲ ክብል ኣይኽእልን ውድእ ጉዳይ ሽዑ እዩ ተፈሪጡ ክንዲዚ ዝኣክል ምስቲ ናይ መኸተ ሓይልኻ ክንዲ ዝደለየ ደብረጽዮን ይጸላእ ክንዲ ዝደለየ ይጸላእ ናይ መኸተ ሓይሊ ገዲፎም ምስ ካልእ ተዘራሪቦም ሪኢኾሞ እንታይ ኢና ንሰምዕ ዘለና ኣብ መንጎ ጌታቸው ረዳ ምስ ጻድቃን ኮይኑ ኣብ ልዕሊ እቲ ህወሓት ዝበሃል ዶክተር ደብረጽዮን ዝመርሖ ዝነበረ ዝተገበረ ህልኽ ወይ ከዓ ተንኮል ኣብ ንሓትሕዶም እንታይ ዘርእየካ እዚ ኣብ መንጎም ሓደ ዓብ ጎቦ ተፈጢሩ ከም ዘሎ እዞም ሰባት እዚኣቶም ኣብ ሓደ መፂኦም ክዕረቑ ክእሉ ዶ ኖ ኢትስ ፖስብል ኣይከኣልኒ ክንብል ኣይንኽእል ኢና ኣብ መንጎም ግን ካብ ፅባሕ ናብ ፅባሕ ጉድ እዩ ዝወፅእ ዘሎ እቲ ጉድ ድማ እቲ ሕጂ ንሪኦ ዘለና ሕጂ ዝጀመረ ዘይኮነስ ነዊሕ ዝኸደ ካብ ውዕል ፕሪቶርያ ዝጅምር ዳርጋ ኣብ ዘይረዳድሉ ምስ በፅሐ ንደገ ወፂኡ ዘሎ ንነዊሕ እዋን ከሸምግልዎም ፈቲኖም እዮም ግን እዚኦም ሰባት እዚኣቶም ዓበይ ፍልልይ ኣለዎም እቲ ናይ ጌታቸው ረዳ ምስ ኣቢ መጋበርያ ኮይኑ ምሱ ክሰርሕ ዝደልዩ እዚ ናይ በዓል ደብረጽዮን ጉጅለ ድማ እቲ ንህወሓት ኢሉ ዝዛረብ ነበረ ናይ ትግራይ ገለመለ ንዑ ከሳልእ ዝፍትን ዘሎ እዩ ኣብዚ እዋን እዚ ድማ ዕድል ኣለዎ እዩ ግብፂ ኣብቲ ናቶም ፕረስ ሪሊስ ዝሃብዎ እዚ ናይ ህወሓት ሓይሊ ተስፋ ዘለዎ ኢና ኣቢ ንክግምጥል ስለ ዝበልዎ በናይ መንገዲ መፂኦም ክሕግዝዎ ከም ዝኽእሉ ፈሊጡ ኣሎ ስለዚ this is going to be very tricky ኣቢ ድማ ምስቲ ናይ ፋኖ ዘለዎ ጉዳይ ተወሳኺ ካልእ ግንባር ክፍጠሮ እዩ እቲ TDF ዝበሃል ዝነበረ ወይ እውን ሰራዊት ዝነበረ መን እዩ ከመሓድሮ ኣብ ትሕቲ መን እዩ ዘሎ ድሕሪኡ እቲ ውሳነ ብሓፈሻ ኤሊት ናይ ትግራይ ናይ መወዳእታ እዚኣ ኣላቶም ተፈላለያ ፓርትታት ኮነ ኣብ ውሽጢ ሓደ ፓርቲ ብዝፍጠር ክስታይ ንንረስኩም ኣብቲ ሰላልፋስ ኮይኑ ተኣትዉ እየ ዝመክረኩም ንህዝቢ ትግራይ ኣይጠቕሞን ሓደ ንባዕልኹም ክብሪ ይትረኽብሉ ትኽበሩ ካብ ደገ ዝመፅእ ጥቕዓት ጀነሳይድ ጥራሕ ብምሕላው ኣይኮነን ንህዝቢ ትግራይ ኣብ ውሽጢ ብሰንካ ርሕቖም ዘይሓስቡ በዚ ኮይኑ በቲ ናይ ትግራይ ነዚ ይመስል ሕጂ ናብ ናይ ኤርትራ ክሰግር እየ መሰጋገሪት ግን ሓንቲ ጥዕምቲ ደርፊ ክበኩም እየ ትማሊ እውን ሰሚዕኩማ ነይርኩም ደሪስና ኻኒና ደሪፍና ገና ኸለ ሰውራ ብዙሕ ይሰጎመ ግጥመናን ዜማናት እንዲሁ ዝቀደመ ከም ሓያል ከንቲ ዘሰንዮ ደመ ነጋሪ ድምፅና ጀጋኑ ምስ ዓደመ ትንቢታዊ ቃልና እንኳዕ ተተርጎመ እዛ ደርፊ እዚኣ ኣነ ክንደይ ግዜ ሰሚዐ ኣለኹ ብፍፁም ካብቲ ጣዕሚ ናይቲ ዜማ ካብቲ ጣዕሚ ናይቲ ሙዚቃ እቲ ቃላት ኣብኣ ዘሎ ናይ ብሓቂ በረኻት መንግስቲ ኣብሲ
እንኳን ነው ወይድ ማህበካ ጥራይና ክንብ ንኽል ናይ ባሕክ ባህር ድምፃዊ ንቐትል ኣብቲ ናይ ኤርትራ ገዝና ክናቱና መጀመርያ مرب ككسي مسرع وركزي ها وابرنا نيدي والله ما شاء الله هذه خطفات تقليب الكاش بركة تقليب التسنيش زمتري وانت انا حكم ناي غاش باركا كان وصت فيديو يا نزي خطر خلخا ناي بحق دس بلكا كصبقات تنطري ترايون نملس ابزي حنت فيديو نرخيبا نيره ريوا زلهم زي ديغا ناي ديغا غرغرا يزبحال هذا ايرترا كابتن حنت كابتن بزحات سريحات زلا بوتاتا ديغاتات ناي ايرترايو مبزحت غزي اتي ديغاتات ناي ايرترا كلت نغرات كنت قملاي كالان كوين يسمعني اجغن مزيا بزا ديغا ناي غرغرا كمو ناي عد حالو كلت علاماتات كهرم زفتون مسل زخون يكون ديغا ناتو علامه نتي ماي معقاب قبدبان حرشا نملما عنديو كابز جنتاي نرلنا قبل علي دما ناي توريزم بوتا كتقبر خلخا سلازي زادي غازيا انت كابتن نتوريزماوي علاماون قبل علتي ناي لمعاتن معقاب ناي ماين نحرشا نيريجيشن كتقملا تغل كندو دما نتوريزم كتقملا زغول بوتا بمخانا ناي بحق دس بلاكا كمز عينت عبيت بروجيكتات مع غنزب زفصصو نتوريزم دما وسيقا صبيكا سريكا ناي توريست اتراكشنز كوينوم كتريهم كلخا ناي بحق دس بلاكا سلازي اذا فيديو زيا سريهم زبلوا بحق دس يلات كم زي غيروم نتي بزخونه يكون وورلد بانك IMF زخونه يكون ايجنسي فاند خيغبرو هاجر بناتهم قلصم زسرح وديغا يخاطر زلغا this is a huge نزمص ولدو هذا عبي حياب يزنت تمص زل ولدو نزن خدغبر تخين كادما انت يزليكا كم بعل بيت انجينيرس يدليوها ببزح انجينيرات يدليوها that's why دما ايرترا نزع عينت عبيت بروجيكتات بجكنا بزيناي دغ حجز بزيناي وورلد بانك فاندينغ وي ونا IMF مبزحتو كم بروجيكتات كم يوم فاندز غبروا بناتهم عقمي كيلاوا عقمي ገንዘባዋ ዓቕሚ ብናቶም ፈጠራውነት ዝሰርሕዎ ዘለዎ ስለዝኾነ ናይ ብሓቂ ዘሐጉስን ደስ ዘብልንዩ እቶም ነዚ ኸይድኩም ስኢልኩም ከምዚ ጌርኩም ዘውረትኩምና ድማ ካብ ልቢ ነመስግነኩም ኤርትራ ድማ ከምቲ ንሶም ዝብልኹም ከምቲ ካልኦት ዝብልዎ እንታይ ቤት ትምህርቲ ኣለዋ እንታይ ኮሌጅ ኣለዋ ዘይኮነ ኤርትራ ኩሉ እዩ ዘለዋ ብዓቕማ ኩሉ ኣለዋ ማዕረታ ዓቕማ ልዕሊ ዓቕማ እውን ትስጉም ኣላ ምስ ግዜ ድማ ናብ ዝበለፀ ክትከይድ ከም ትኽእልና ንርኢ ዘለና ስለዚ በዛ ናይ ሎሚ ቪድዮ ብዙሕ ነገራት ርኢና ኣለና ደስ ዘብል ነገር እዩ ነዚ ቪድዮታት እዚ ድማ ካብ ዝተፈላለዩ ሰባትን ቦታታትን ናምፂና ልኩም ግዜ ከይወስደልና ኣብዚ ክንውዳእ ክንፍትን ኢና ነዛ ቪድዮ ናይ ዲጋ ኣብዚ መፅእ ካቨር ክገብራ ክፍትን እየ ናይ ሎሚ ኣብዚ ክውዳእ ድልየ ስለ ዘለኹ ላይክ ምግባር ስፖርት ምግባር ኣባላት ናይዚ ቻነል ኮንካ ምድጋፍ ናይ ኩልና ስራሕ እናበልኩ ናይ ሎሚ ኣርስቲ ኣብዚ ክውድየ ብዛ ጥዕምቲ ተርፊ ክገትፈኩም እየ ነቲ ሃገርኩም ካ ክተላለየኩም ቀዳሞት ካድራት ባዕላቶም ምሁራት ጥበብ ምሳሌ